سلام زخبركم تختاتلتي از مدب زي حشوختا خبراب زرستو خينو اب يوتيوب اب افنان اب انفوز في النمدبيم عدالاويو كبراب تصفى ميكال سلام كما يكنيكم زخبركم تختاتلتي مدبات فنان اب انفوتيك واترسول زقرب لكم تحستو عن تبتاب سبورت حيزلكم اب مسمر ترغيب لكم لومون انقلوت شو عدت قمامات كل ونين مكتبتالكم بخبر عدم درجة عدم حدا خابتم عبيت نايدر بتسواتات بمرسي سايد دربيز فلت نايكتما ليفربول قتميم ናይ ከተማ ሊቨርፑል ጋንታታት ሊቨርፑልን ኤቨርተንን ዝኾነ አጋጣሚ እንተዳ ተራኺበን ፖሊስ ከተማ ሊቨርፑል ሙሉ ብሙሉ አብ ተጠንቀቂ ዝቕኒ ደገፍትን ተጻወትን ዘን ክልተ ጋንታታት አብ ስትፍላሊ እዋን አባእሰን አግርግርን ተጸሚዶም እዮም አብ 2015 አብ ናይ ደርብ ጸወታ አብ ሞንጎ ብማሪያ ኤቨርተን ዝጻወት ዝነበረ ሉካኩን ምስ ሊቨርፑል ዝነበረ ፈረንሳዊ ማማዱ ሳኮን አብ ማእከል ሜዳ ዝተፈጥረ ምትፍናን ንምትህልላኽ እዘን ክልተ ጋንታታት ሰማይ ዛዕረገ እዩ አብ ትግጥም አብ ሓደ አጋጣሚ ታሪ መዝብል ሉካኩን ስልካ ተጻወት ዝበለ መሐመድ ሳኮን ዳርጋ ተሓናኒቆም ናባእሲ ኸኣቱ ዝተረፎም ነገር ኣይነበረን ብዝኾነ መጻወቶምን ዳኛ ናብ ማእከል ብምእታዊም ነቲ ዕግርግራ ዝሒሎሞም እንተኾነ ንሙሉእ 9 ደቂቓ ክልቲኦም ሕኒን እናተባህሉ ሓሊፎሞም ብፍላይ እቲ ኣብ ማእከል ሜዳ ዝነበረ ምፅርራፍ በቲ ክልቲኦም ብዝግባእ ዝመልክዎ ቋንቋ ፈረንሳ ዝተቐለሰ ስለ ዝነበረ ባእሶም መሊስ እዩ ነዳዲ ተኻዒዎም ድሕሪ ፀወታ ልኳኩ ካብ ሜዳ ክወፅእ እንከሎ ኣሕዋቱን መላእ ኣዕሩኽቱን ማለት ጉሩቦኡ ኣብ ኣፍ ደገ ሜዳ ፀንሕዎም ናብ ንኸዶ የብልናን ምሳኻ ክበኣ ዝፍትን መን እዩ ብምባል ኣዕገርገሩም ብፍላይ ምን ኣስሓዉ ንሉካኩ መራሕቲ ድላይና ክንገብር ኢና ዝብል ጉጅለ እዩ ነይሩ እንተኾነ ሉካኩ ካብቲ ቅልስ ቀልጢፉ ብምህዳእ ስምዑ እዚ ኩዕሶ እግሪ ናይ ኩዕሶ እግሪ ነገር ከዓ ኣብ ሜዳ እዩ ዝግደፍ ሳኮ ከዓ ሕማቅ ሰብ ኣይኮነን ብምባል ኣዘሓሒሉ ካብቲ ሜዳ ከም ዝርሕቁ ገብሮም ማማዱ ሳኮም ናብ ቤቱ ምስተመልሰ እውን ኣይደቀሰን ኣብ ማእከል ሜዳ ከምዚ ገይሩ ዝደፍረኒ ክረኽበለኒ ብምባል ሉካኩ ይርከበሉ እዩ ዝበሃል ቦታ ክጣየቅ ጀመረ እንተኾነ ድሕሪ ግዜ ካብ ሕርቃኑ ስለ ዝዛሓለ እቲ ፍጻመ ቀስ ብቐስ ኣብ ኣእምርኡ ዘለዎ ቦታ እናጎደለ ኸደም ሉካኩ ኣብ ማእከል ሜዳ ምስ ብዙሓት ሰባት ተገራጭዩን ኣብ ባእሲ ተጸሚዱን እኳ እንተኾነ እቲ ካብ ሳኮ ዝረኣዩ ሕርቃንን ቁጣዕን ግን ፍሉይ ምንባሩ እዩ ዝገልጽ ድሕርቲ ፀወታ ከዓ ናብ ኢንተርነት ኣትዩ ድሕሪ ባይታ ሳኮ እዩ ክፈልጥ ፈቲኑን ቃለ መጠይቃቱ ተኸታቲሉን ማማዱ ሳኮም ኣብ ሻውላት ከተማ ፓሪስ ዛዕበየ ተፃወታ እዮም ብዛዕባ ድሕረ ባይትኡ ሳኮ ኣብ ዘካየዱ ቃለ መሕተት ኣብ ሂወት ብዙሕ ውድሆታት እሕሊፈ እየ ክብል ከለኹ ገሊኡ ሰብ እቲ ብድሆ ተራ ብድሆ ክመስሎ ይኽእል እዮም ኣብ ሂወተይ ኣብ ቅድሚ ቴሌቭዥን ወፅየ ክዛረበሎም ዘይደሊ ነገራት ኣጋጢሞምን እዮም እንተኾነ ብኦም ኩሩዕ እየ ብዛዕባኦም ክዛረባ ኣይደለን እየ እቲ ልክዓዊ ምጥማይን መግቢ ምስኣንን ከመይ ከም ዝመስል ፅቡቅ ገይረ ይፈልጦ እየ ኣብ ጎደናታት ከተማ ፓሪስ ንመግቢ ዝኸውን ገንዘብ ለሚ ኢነ ኣብ ጎደናታት ሂወተይ ይመርሕ ነይረ ክብል ይዛረብ ሳኮ ገና ወዲ 17 ዓመት ንከሎ ሓለቓ ጋንታ ፒኤችጂ ክኸውን ምስ ተመርፀ ብዙሓት ተንተንቲ ኩዕሶ እግሪ ፈረንሳ እዚ መንእሰይ ደኣ ነቲ ሓላፍነት ክዋፅኦ ድ ክብሉ ርእቶኦም ሂቦም እዮም ሳኮ ግን ገና ወዲ 14-15 ዓመት ንከለኹ ሓላፍነት ስድራ ተሰኪመ ንሕዋተይን ኣደይን ዝኣለ ዝነበርኩ ሰብ እዚ ናይ ፒኤችጂ መዝነት ንዓይ ወላ ሓደ ነገር ኣይኮነን ክብል እዩ ርእቱ ሂቦም ብዝኾነ ሉካኩ ነዚ ታሪክ ሂወት ናይ ሳኮ ምስ ተኸታተለ ኣተዓባቢኦምን ድሕሪ ባይትኦምን ተመሳሳሊ ምዃን እዩ ኣረጋጊፆም እቲ ከይበላዕና ንሓድረሉ እዋን ነይርእዩ ብምባል ንሕሉፍ ሂወቱ ዝገልጽ ሉካኩ በዚ ምኽንያት እዚ ኣብ ልዕሊ ሳኮ ዘለዎ ኣኽብሮት ሰማይ ተወንጨፈ ምስ ሳኮ ደቂ ጋንታ ኮንካ ናብ ዝኾነ ዓውደ ኩናት ክትኣቱ ትኽእል ኢኻ ክብል ድማ እዩ ኣብ መወዳእታ ነቲ ጉዳይ መዕፀው ገይሩሎም ኣብ ፀወታታት ኩዕሶ እግሪ ኣብ ማእከል ሜዳ ዝሰፍሐ ቦታ ዝሽፍኑ ወይ ድማ ዝነውሐ ርሕቀት ዝጎይ ተፃወቲ ልዑል ክብሪ ዝወሃቦም ዝበዝሐ ግዜ ነዚ ክብሪ እዚ ዝረኽቡ ኣከፋፈልቲ እዮም ኣከፋፈልቲ ኣብ መንጎ መስመር ምክፍፋልን መጥቃዕትን ከም ድልድል ኮይኖም ዝሰርሑ ስለ ዝኾኑ ብመሰረት ኣገባብ ፀወትኦም ዝሰፍሐ ቦታን ርሕቀትን ክሽፍኑ ግድነት እዩ በዚ ኩርና እዚ ዝሰፍሐ ርሕቀትን ቦታን ብምሽፋን ፀብለል ዝበሉ ተፃወቲ እዞም ስዕቡ እዮም
ፖርቱጋላዊ በርናንዶ ሲልቫ አክልተሽን 10 ሾሞንተን ጋንቱ ማንቸስተር ሲቲ አንጻር ቶተንሃም አብዝነብራ ግጥም ሾሞንተን ነጥብ 4 ማይልስ ሸፊኑ ዘሐለፈ አመድማ አንጻር ሊቨርፑል አብዝነብራ ግጥም ሾሞንተን ነጥብ 5 ማይልስ ወዮም በርናንዶ ሲልቫ በሐፈሻ አብ 26 ግጥማት ማንቸስተር ሲቲ 175 ማይልስ ክሽፍን ስለዝኻለም በዝመዳይ ዚ ሐብተኻ ሓደ ኻብቶም ብኽብሪ ዝፅውዕ ተፃወትዮም ኣብ ማንቸስተር ሲቲ ኣብ ትሕቲ ፐፕ ጋርዲዮላ ድማ ሓደ ኻብቶም ዘይተዘመረሎም ጀጋኑ ብምባል ተንተንቲ ይፅውዕዎም እቲ ዘገርም ግን ዴቪድ ቤካም ልዕሊ ኣንድረ ሲልቫ ጎዩ ከም ዝነበረ ትፈልጡ ዶም ኣብ መፃረይ ግጥማት ዋንጫ ዓለም ሃገራዊት ጋንታ እንግሊዝ ኣንጻር ክሪኻብ ዝነበራ ግጥም ንሳዕሪ ኦልትራድፎርድ ክሓራር ሰውዒሉ እናተባህለ ተፀዊዑ ኣብዛ ግጥም እዚኣ ቤካም 10 ማይል ሸፊኑ ነዚ ርሕቀት ከም ሓደ ተራ ኣከፋፋሊ ክሽፍኖ ምኽኣሉ ከዓ ቴክኒካዊ ክእለት ጥራይ ዝውንን ዘይኮነስ ልዑል ፀዓት ቱን ከውፅእ ዝኽእል ተፃዋታይ ምዃኑ ኣረጋጊፆም ኣብ ዋንጫ ዓለም 2018 ልዕሊ ዞም ክልተ ተፃወቲ ዝሰፍሐ ርሕቀት ክሽፍን ዝኽኣለ ተፃዋታይ እውን ተረኺብ እዩ 10.12 ማይልስ ብምሽፋን ፀብለል ዝበለ ተፃዋታይ ክሮኤሽያዊ ማርሴሎ ብሮዞቪክ እዮም ብሮዞቪክ ነዚ ርሕቀት እዚ ኣብ ናይ ፍርቂ ፍፃሚ ግጥም ኣንጻር እንግሊዝ ይሸፊንዎም ንናይ ቤካምን ብሮዞቪክን ግን ዝፈልዮ ነጥብሎም ብሮዞቪክ ነዚ ርሕቀት እዚ ኣብ 120 ደቃይቅ ክሽፍኖ ከሎ ቤካም ግን ኣብ 90 ደቃይቅ ጥራይ ከመዝግቦ ክኢሉ ኣብ 2016 ኣብ ናይ ፍፃሚ ፀወታ ቻምፒዮንስ ሊግ ኣከፋፍልቲ ኣትሌቲኮ ማድሪድ ሳውልን ኮከን ኣንጻር ሪያል ማድሪድ ኣብ ዝነበረ ግጥም ብድምር ክልቲኦም 19.8 ማይልስ ሸፊኖም ነዚ ርሕቀት እዚ ናብ ክልቲኦም እንተደኣ ኸፊልናዮ ኮከ 10 ማይልስ ሳውል ድማ 9.8 ማይልስ ሸፊኖም እዞም ክልተ ተፃወቲ ነዚ ርሕቀት እዚ ኣብ 120 ደቃይቅ እዮም ሸፊኖሞም እቲ ከም ውቅያኖስ ንዓለም ኣብ ነፍሲ ወከፍ ጫፋት ሜዳ እዩ ዝርከብ እናተባህለ ዝግለፅ ፈረንሳዊ ካንተ ደኣ ኣበዩ ዝስራዕ ዝብል ሕቶ ክላዓል ክድነታዊ እዩ ኣብ ዓመተ ስፖርት 2018-19 ብድምር እቲ ዝበዝሐ ርሕቀት ዝሸፈነ ናይ ቸልሲ ተፃዋታይ ንጋሎ ካንተ እዩ ካንተ ኣብ 26 ግጥማት 190 ማይልስ ሸፊኑ እዚ ርሕቀት እዚ ማዕረ ኣብ መንጎ ሜራታት ስታንፎርድ ብሪጅ ናይ ቸልሲን ኦልትራድፎርድ ናይ ማንቸስተር ዩናይትድን እዩ ኣብ ዝርዝር እዚ ናይ ዝነውሐ ርሕቀት ዝሸፈኑ ተፃወቲ ኣብ ዓመተ ስፖርት 2018-19 በርናንዶ ሲልቫ ሻብዓይ ተርታ ክሕዝን ከሎ ኒዲዲ ናይ ሌስተር ሲቲን ጀርጊኖ ናይ ቸልሲን ድማ ምስ ብሉፃት 10 ተሰሪዖም እዮም ምፍዳይ ኣብ ኩዕሶ እግሪ ልሙድ ፍፃመ እኳ እንተ ዘይኮነ ኣብ ብዙሕ ኣጋጣሚታት ግን ይረአዩ ኣብ ኩዕሶ እግሪ ሕነ ምፍዳይ ብዙሕ እዩ ዓይነቱ እንተተባህለ ድማ ምግናን ኣይኮነን ሜስን ሮናልዶን ኣብ እንካን ሃባን ወይ ሕነ ምፍዳይ ተፀሚዶም ከም ዝነበሩ ትፈልጡ ዶም ኣብ 2017 ኣብ ናይ ኤል ክላሲኮ ግጥም ሜሲ ናብ ልዳት ሪያል ማድሪድ ሸቶ ምሰ መዝገበ ማሊኡ ድሕሪ ምውፃእ ኣብ ቅድሚ ደገፍቲ ማድሪድ ነታ ማሊኡ ብምንጥልጣልን ንስሙ ከም ዝርእዩ ብምግባርን እዩ ሓገሱ ገሊፁ ድሕሪ ውሕዳት ኣዋርሕ ኣብ ናይ ሱፐር ካፕ ግጥማት ኣብ ሜዳ ባርሴሎና ኖ ካምፕ ሮናልዶ ኣብ ልዕሊ እዛ ጋንታ ወሳኒትን ታሪካዊትን ሸቶ ኣመዝጊቡ ሓጎሱ ድማ ልክዕ ከም ናይ ሜሲ ማሊኡ ድሕሪ ምውፃእ ኣብ ቅድሚ ደገፍቲ ባርሴሎና ብምንጥልጣል ገሊፆም ሕኒኡ ድማ ፈድዮም ሃንጋርያዊ ቤላ ጉትማን ኣብ ታሪክ ፖርቱጋላዊ ቤነፊካ እቲ ከም ዝበለፀ ኣሰልጣን እዩ ዝግለፅ ቤነፊካ ኣብ ታሕቲ እዛ ኣሰልጣኒ ሰለስተ ናይ ሃገራት ክብርታት ክትዓተርን ከላ ናይ ኤሮጳ ጎብለል እውን ክትከውን ክኢላ እያ ቤነፊካ ኣብ 1962 ኣብ ናይ ዩሮፕያን ካብ ናይ ፍፃሚ ግጥም ኣንጻር ሪያል ማድሪድ ምስተዓወተት ቤላ ጉትማን ወሰኪ ደሞዝ ሓተተ እንተኾነ ግን ቤነፊካ ነቲ ሕትኡ ስለ ዘይተቐበለቶም ጉትማን ካብታ ጋንታ ክሰናበት ወሰነ እዚ ሃንጋርያዊ ኣብ ግዜ ውሳኒኡ ኣብ ልዕሊ ቤነፊካ ሕንዩ ንምፍዳይ ሓውሲ መርገም እዩ ገዲፍላ ኸይዱ ቤነፊካ ድሕረይ ን100 ዓመታት ጎብለል ኤሮጳ ኣይክትከውንያ ድሕሪ ምባል ድማ ዩነታ ክለብ ተፋኒዋ ክሳብ ሎሚ ድማ 58 ዓመታት ኮይኑሎም ቤነፊካ 8 ግዜ ኣብ ናይ ፍፃሚ ፀወታታት ኤሮጳ እኳ እንተበፅሐት ዋንጫ ክትዓትር ግን ኣይከኣለትን ቤነፊካ ኣብ ኩሉ ድሕሪ ዚ ናይ መርገም ውድድራታ ዘካየለቶ 8 ናይ ፍፃመ ፀወታታት እያ ተሳዒራ ልክዕ ከም ሊቨርፑልን ኤቨርተንን ሳንደርላንድን ኒውካስልን እውን ናይ ሓንቲ ከተማ ጋንታታት እየን ኣብ ልዕሊ ዘን ጋንታታት ዘሎ ምትህልላኽ ዓሚቕ ስውር ዝገበረ እዩ ኣብ 2016 ሳንደርላንድን ኒውካስልን ኣብ ፕሪምየር ሊግ ኣብ ዝነበራሉ እዋን ብሰንኪ ትሑት ውፅኢት ኒውካስል ናብ ታሕተዋይ ዲቪዥን ክትምለስን ከላ ሳንደርላንድ ንስክላ ደሓነት ደገፍቲ ሳንደርላንድ ሓጎሶም ብዝተፈላለየ ኣገባብ ክገልፁ ተራእዮም
نابنت گلر گفتی نتی اب چمپینشپ نامنیش تو میرا برتون آلبیون بمخد اتکایو گتم صبو گیرکم استماقرو یخم زبل عبی تابیلا بهلیکوپتر نامبلبلو بلعلی میدان نیوکاسل سنت جیمز پارک حلیفم اتزگر نیوکاسل دحر حد عمت نابتی زلمدتو لیگ مالت پریمیر لیگ دیبن کلم ساندرلاند خان دحر تملیسا اندگنا اب کالای عمت سپورت کپ چمپینشپ ناب لیگ 1 وریدم اب کلت عمتات ساندرلاند کلت لیگ ندحر توریدا مالتیم ابكو سوغرا ارجنتينا تن قند متالالخت غانتات زبهالا ريفر بليتن بوكا جونيورز نين ازن غانتات ابكل تشحن 10 شومونتن اب نايفصام صوتا كوبا ليبرتادورس مس بصحام اتغطم سنكس تفطر اغرغرا بميدا ريال مدريد برنابو كايري توسينو ابتو وانات كاي بوكا جونيورز بينيديتو قند صوتا بتوين بتي اب بتيس عدل وي ميتر عسرا ند وي دما فصول كلا كنعوت مخنا ز طراطر نغير يلن كبليو ببدعه تزاري بنيرو ابتغطم ام بلا 43 ند بينيديتو ጋንቱ ቦካ መሪህነት እተተሐዛሸቱ አመስጊቡን ይሩ አንተኾነ ሪቨር ፕሌት አመበል ሱሳንሾ አተንደግ ነትግጥም ማዕረ ስለዝገበረቶ ከምቃል በነዲቶ እተጾታን አብተወሰኸ ግዜ ምሪሑ አንተኾነ ግን አብተወሰኸ ግዜ ክልተሸቱታ ድብ ምስጋብ ጸብለል ዝበለት ቦካ ዘይኮነት ሪቨር ፕሌት ያኒራም አብግጥማት ፕሪሚየር ሊግ እንግሊዝ ምስ ሮይኪን አበቅልስ አትዮም ጸብለል ክብሉ ዝቃሉ ተጻውቲ አዚየም ውሕዳትዮም አብሽዓት ሸዓተ ቤት ተስዓን ሸዓተን ማንቸስተር ዩናይትድን ሊድስ ዩናይትድን አብ ዝጻውታሉ ዝነበረ ሐሞት አቦዚ ሎሚን ኩለን ካንስታት ዓለምና አብቅልሽ ሸሚሞን ዘሎ ኤሪክ ሃላንድ አልፊን ሃላንድ በማሊያ ሊድስ ዩናይትድ ይዝጻውት የሮም አብዛንጻር ማንቸስተር ዩናይትድ ዝነበረ ግጥም ካ ሃላንድ በሐርፋፍ ጾታ ንሮይኪን መሬት ከምዝ ሰዓም ገበሮም ኪን እናት ቀንዘወ አብ መሬት አብ ገማ ጥለሉ ዝነበረ ዋንድ ሃላንድ ናቡ ቀሪቡም አንታንታ ያካኺት ሃርምካ ክንድዝ ጠንቀላላት ተስ ጾታ ካቀጽል በመባሉ ተዛሪቦም እንተኾነ ግን አብ ልዕል ሮይኪን መስበርቲ ዋጋጢሙ ንአዋርሕካ ካብ ጾታ ወጻይ ከውን ተገዲዶም ሃላንድን ሮይኪንን አብ በክል ተሽሐን ሐደን እንደገና ተራኺቦም ሃላንድ ንማንቸስተር ሲቲ አብ ዝውክለሉ ዝነበረ ዋን ሽዑኻ ኪን ሕንዩ ፈደም አብ ብርኪ ሃላንድ ከቢድ መጉዳቲ አውረደም ሃላንድ አብ መሬትን ከሎ ሮይኪን ተስ ከይተሃርም ካይትቀንዞ ብምባል ሓጨጨሎም ብድሕሪ ዚ መጉዳቲ ሃላንድ ናብ ፀወታ ኣይተመልፀን ብውቢሉ እዩ ካብ ኩዕሶ እግሪ ጥሮታ ወፂኡ ሰብ ናኢዱ እዩ ዝረከብ ኣነ ድማ በዚ ነገር ዚ ዝጣዓስ ኣይኮንኩን ብምባል ኪን ኣብ ቅድሚ ማዕከና ዜና ወፂኡ ምስተዛረበም ፌደሬሽን ኩዕሶ እግሪ እንግሊዝ ኣብዚ ጉዳይ እዚ ኢዱ ክእቱ ግድነታዊ እዩ ነይሩ ሽዑ ንሽዑ ካብ ተኸታተልቲ 8 ግጥማት ጋንቱ ክቅፅዕን ከሎ በዚ ምክንያት ዝተበገሰ ፈርጉሰን መዝነት ሓለቓ ጋንታ ከምዝመንጠሎን ድሕሪ ግዜ ድማ ዳርጋ ደፊኡ ካብ ጋንቱኡ ከም ዘውፅኦን ይንገር زوان بدرجه ولكي نكلباتهم ابزد قفلو فحفح كبلو كلو عبد قفنا هغراويت غانتو انكسمرغن قدنتاو يوم ازوم انجليزاويان بدرجه هغراويت غانتو متامن ازصن و ناي قال هاغر تصاواتاي متشم كينوتي بيدو كماي زبلت شتو ابوان تعالم زمزغبلهم ارجنتيناوي دييغو ارماندو مارادنا كخوناي كلنيوم بدحريو سرع دما اتي نروني ابكلتش حنشدوشتن كاميرا كمزبارر زغبرو بورتغالاوي كريستيانو رونالدو يوم مارادونا غير مسحانتي انجليزاويت غانتا كصنبر اب افاف بتي حكم زنبره تفلطو دم وانت عالم شحال تاع 178 بعوض ارجنتينا دهرم الزامون كابزعوت غانتا توتنهام نيفيلان ارديلسن وسيدام ازوم كلت تتصاوتي اب توتنهام كواخبتي كونو كادوغون كلو درقنيا شيفيلد يونايتد كا مولع انت ناب مارادونا غبرت اتزغرم شيفيلد يونايتد ناب كالاي ديفيجن وريدا سلاز نبرت ناب قداماي ديفيجن كملسا زقل تامراتيا تدلن يرام ابزي غزي زي مارادونا غنا ود 10 شعت عامت كوينو اب كلب ارجنتينيوس جونيورز اقالبو ملع عالم كسحب جميرو نيرو اسلطانتا اب 1978 وانجا زل علت هاغراويت غانتا ارجنتينا مارادونا غنا كوتاتيه سلاز نبره مس عباي هاغراويت غانتا كصمبرو اي مرصن انت خونه شيفيلد ولا ابال هاغراويت غانتا ايمبر كاب حسابا دحليت كتملس ايدليتن سلازي 185000 دولار سلعت ابزي غزي زي بارسيلونا نيوهان كروف 2 مليون دولار كفيلات لونيرام نزمس رحزي عوت من مقبار وانا شيفيلد يونايتد ناب ارجنتينا تقوى عزم
ተቐሚጦም ኣብ ሆቴል ደቂሱን ከለዉ ድማ ክፍሉ ተኳሕኳሐ ኣብቲ ግዜ ኣርጀንቲና ብጨካን ወታሃደራዊ ጉጅለ ኣትምራሕ ነይራ ሰብ ዳሃይ ዘይብሉ ክጠፍእን ሬሱ ኣብ ጎደናታት ተዛሕዚሑ ክርከብን ከም ልሙድ ነገር ዝረኣየሉ ዝነበረ እዋን እዩ ብዝኾነ እቲ ዝኳሕኳሐ ሰብ ልኡኽ ናይቲ ወታሃደራዊ ጉጅለ እዩ ነይሩ ሸፊልድ ንማራዶና ንምግዛእ 185,000 ዶላር ክትከፍል እንተዳ ወሲና እቶም ወታሃደራውያን ሓለፍቲ እውን ተመሳሳሊ መጠን ገንዘብ ይፅበዩ ከም ዘለዉ እዩ እቲ ልኡኽ ንፕረዚደንት ክለብ ሸፊልድ ተዛሪብዎም እንተኾነ እቲ ፕረዚደንት ንማራዶና ንምፍራም ንሓለፍቲ ጉቦ ክኽፍል ስለ ዘይተዋሕጠሉን ቁኑዕ ኮይኑ ስለ ዘይተሰምዖን ሓሳቡ ኣቋሪፁ ናብ እንግሊዝ ተመልሰ ባርሴሎና እውን ድሕሪ ዝተወሰነ ዓመታት ነዚ ኣርጀንቲናዊ ከተፈርም ዝተበገሰት ተመሳሳሊ ዕንቅፋት ከም ዘጋጠማ ይሕበር እዩ ኣብ 1980 ባርሴሎና ምስ ኣርጀንቲኖስ ጁኒየርስ ኣብ ጉዳይ ምስጋር ማራዶና ተሰማምዐት እዚ ጉዳይ እዚ ኣብ እዝኒ ወታሃደራውያን ሓለፍቲ ተሃገር ምስ በፅሐ ሸፊልድ ዝተሓተተቶ ኣብ ባርሴሎና ተደግመ ኣብቲ እዋን ምክትል ፕረዚደንት ባርሴሎና ዝነበረ ጆዋን ጋስፖርት ብዛዕባ ዝፍፃመ እዚ ኣብ ዝሃቦ ቃል ኣድሚራል ላኮስተም ንማራዶና ንዋንጫ ዓለም ከም ዝደልይዎ ሓቢሩና ብድሕሪዚ ከም ሰራቂኦም ካብቲ ሃገር ኣባሪሮምና ይብል ብዝኾነ ባርሴሎና ግን ተስፋ ስለ ዘይቆረፀት ኣብቲ ዓመት ንማራዶና ክትውንኖ ኪኢላያ ሸፊልድ ዩናይትድ ንማራዶና ወኒናቶ ነይራ እንተትኸውን ግን ታሪክ ተኽለብ እንተቐየረ ብዓብኡን ማራዶና ኣብ እንግሊዛውያን ከምዚ ሎሚ ብፅልእ ዘይኮነ ብፍቕሪ ምነበረ ክርስቲያኖ ሮናልዶ ኣብ ስፖርቲን ሊዝበን ማንቸስተር ዩናይትድ ሪያል ማድሪድን ጁቨንቱስን ኣብ ትሕቲ ብዙሓት ኣሰልጠንቲ ሰሪሑን ይሰርሕን ኣሎ ኣብዚ ናይ ፕሮፌሽናል ኩዕሶ እግሪ ህወቱ ሮናልዶ ዝፀሎ እንኮ ኣሰልጣኒ ስጳኛዊ ራፋ በኒተዝ ምዃኑ እዩ ዝሕበር በኒተዝን ሮናልዶን ብሓንሳብ ዝሰርሕሉ ግዜ ኣብ 2015 ሪያል ማድሪድ ምስ ኣንቸሎቲ ምስተፈላለየት እዮም ኣብቲ ግዜ እቲ ሮናልዶ ሳልሰይቲ ፅዋዕ ናይ ባሉን ዲኦር ዓቲሩ ነይሩ እዚ ግዜ እዚ ሮናልዶ ኣብ ጥርዚ ናይ ቁመንኡ ዝነበረሉ እዋን እዩ ይብሉ ተንተንቲ ሮናልዶ ምስ ኣንቸሎቲ ኣዝዩ ብሉፅ ዝምድና እዩ ነይርዎም ብዝኾነ ራፋ በኒተዝ ኣብ ናፖሊ ማእከላይ ዝኾነ ገስጋስ ድሕሪ ምንፅብራቕ እዩ ናብ ሪያል ማድሪድ ተሰጋጊሩ ኣብቲ ቀዳማይ ምስ ጋዜጠኛታት ዝተራኸበሉ እዋን ብዘውፅኦ ቃላት ድማ እዩ ምስ ሮናልዶ ኣብ ግርጭት ኣትዮም ጋዜጠኛታት ኣብ ታሪክካ ዝበለፀ ዝሰልጠንካዮ ተፃዋታይ ሮናልዶ ድዩ ብምባል ሓተትዎም እቲ ዝበለፀ እዩ ክብል ኣይክእድን እየ ምክንያቱ ኣብ ታሪኸይ ብዙሓት ብሉፃት ዓሊመ ስለ ዝኾንኩ ክብል ይመሊሱሎም በኒተስ ፀቓጥ ሕቶ ካብቶም ጋዜጠኛታት እኳ እንተቐረበሉ ሮናልዶ ብሉፅ ተፃዋታይ ኩዕሶ እግሪ ዓለምና እዩ ትብል ምልእቲ ሓሳብ ከውፅእ ኣየደለየን ወላ ኣብ ማድሪድ እቲ ዝበለፀ ሮናልዶ እዩ ምባል ከበረቶም ኣብ ማድሪድ ሮናልዶ በይል በንዘማ ሃመስ ሮድሪገስ ኣብቲ ዝለዓለ ደረጃ ዘለዎ እዮም ክብል እዩ ሓፈሻዊ መልሲ ሂቡ በዘረባ እዚ ርክብ ሮናልዶን በኒተስን ሻሕከረም ሓደ እዋን ኣብ ልምምድ በኒተስ ንሮናልዶ ዘመዝገባ ፅብቕ ትሸቶ ምሰረ ዘሉ ሮናልዶ ሕርቃኑ ክቆጣጠር ኣይከኣለን ጥራይ ዘይኮነ ኣብ ልዕሊ ኣሰልጣን እዩ ዘለፋታት ከውር ተሰምዐ ካልእ እዋን በኒተዝ ንሮናልዶ ናብ ኦፊሱ ፀዊዑ ቅላዕ መቕፃዕቲ ናይ ምህራን ብቕዓቱ ዘዕብየሉ ቪድዮታት ኣብ ፍላሽ ዲስክ ገይሩ ሃቦም ሮናልዶ ነታ ፍላሽ ዲስክ ተቐቢሉ ማዕፆ ኣላጊዑ ወፀ ንበኒተዝ ፍላሽ ምሉእ ናተይ ሸቶታት መሊአ ክሰደሉ ይኽእል እዮም መታን ከፅንዖን ክመራመረሉን ብምባል ከም ዝተዛረበ ድማ ቀረብቱ ይገልፁ ኣብቲ ዓመት ባርሴሎና ኣብ ልዕሊ ማድሪድ 4 ብባዶ ምስ ተዓወተት ሮናልዶ ናብ ሰበ ስልጣን ማድሪድ ብምቓድ ወይ ንዓይ ወይ ንበኒተዝ ምረፁ ከም ዝበሎም ድማ ይንገር በዚ ከዓ ዕድመ በኒተዝ ኣብ ማድሪድ 6 ወርሒ ጥራይ ኣቁፀረም ብራዚላዊ ነይማር ገና ኣብ ሳንቶስን ከሎም ኣብቲ ብሜስን ሮናልዶን ሙሉእ ብምሉእ ተዓብሊሉ ዝነበረ ሽልማታት ክወዳደር ዝኽእል ሓድሽ ኮኸብ እናተባሃለ እዩ ዝግለጽ ነይሩ ብዙሓት ሰባት ሪያል ማድሪድ ነዚ ብራዚላዊ ኣብ 2013 ጥራይ ንምፍራሙ ዝተበገሰትን ብባርሴሎና ድማ ዝተበልፀትን እዩ ዝመስሎም እቲ ሓቂ ግን ንሱ ይኮነን ከዋክብ ተፃወቲ ምጥርናፍ ቀዳማይ ዕላማ ዝኾነ ሪያል ማድሪድ ንነይማር ገና ቆልዓን ከለዋት ሒዝያት ክከታተሎን ክትወስዶ ትፅዕር ነይራ ሪያል ማድሪድ ኣብ ልዕሊ ነይማር ዝነበራ ተገዳስነት ገና ህፃን ከለዉ እዩ ዝጀመር ንነዊሕ ኣዋርሕ ድሕሪ ምክትታሉ ድማ ወዲ 13 ዓመት ከለዉ ናብ ማድሪድ ኣምፃቶም እቲ ግዜ 2005 ኮይኑ ማድሪድ ንነይማርን ወላድዩንያ ብፍሉይ ዕድመ ከተማ ማድሪድ ከም ዝመፁ የራ
ኣብዚ ግዜ እዚ ኣብ ማድሪድ ከም ሮናልዶ ዓቢ ዚዳን ራውል ካሲላ ዝኣመሰሉ ተፃወቲ ነይሮም እዮም። እዚ ግዜ እዚ እታ ብጋላቲኮስ እትፍለጥ ማድሪድ ግዜኣ ዘብቃዓሉ ዝነበረ እዋን እዩ ተባሂሉ ክግለፅ ይከኣል እዮም። ነይማር ምስ ወላዲኡ ናብ ማድሪድ ኣብ ዝመፀሉ ድማ ምስ ዚዳን ተራኺቡን ኣዕሊሉን ኪኖ እዚ ብሮቢኖ ተዓዲሙ ምዝ ብራዚላዊ ፅቡቕ ናይ ምሳሕ ግዜ ኣሕሊፎም። ሪያል ማድሪድ ነይማር ገና ኣብዚ ዕድመ ዝምከሎ ኣብ ናይ ህፃናት ጋንታ ኸተእትዎ እዩ ነይሩ ድሌታ። ነዚ ድሌታ ኣብ መዕረፊኡ ንምብፃሕ ኣቦ ነይማር ኣብ ማድሪድ ስራሕ ክትረኽበሉ ከላ ነታ ስድራ ዝኸውን መንበር ቤት ኣዳለወት። ነይማር ድሕሪ ውሕዳት መዓልትታት ናብ ብራዚል ክምለስ እንከሎም እቲ መስርሕ ዳርጋ ዝተወደአ መሲሉ ነበረ። ካብ ሳንቶስ ናይ መፋነዊ ወረቐቱ ክወስድ እዩ ዝምለስ ዘሎ ተባሂሉ ድማ ተዘርበሎ። እንተኾነ ግን ክለብ ሳንቶስ በቲ ሰዕበ ምዕባሌታት ሕጉስቲ ኣይነበረትን። ነቲ ብርቂ ዝኾነ ፍርያታ ንምዕቃብ ዝከኣላ ክትገብር ወሰነት። ነቲ ማድሪድ ንስድራ ቤት ነይማር ክትከፍሎ ዝወሰነት መጠን ገንዘብ ካብ ሕሳባ ክትከፍሎ ትኽእል ስለ ዘይነበረት ደገፍታ ወፈያታት ክገብሩ ተማሕፀነት። ኣብ ውሽጢ ሓፂር ግዜ ሳንቶስ ካብ ደገፍታ ብዝረኸበቶ መጠን ገንዘብ ንስድራ ቤት ነይማር እቲ ማድሪድ ዝተመባፅዓትሎም መጠን ገንዘብ ክትከፍሎም ክኣለት። በዚ ድማ እቲ ቀዳማይ ናይ ማድሪድ ጠለብ ኣብ ልዕሊ ነይማር ኣብ ዕፁብ ማዕፆ ክበፅሕ ከም ዝኽኣለ ይዝከር። ነይማር እውን ኣብ ሳንቶስ ክፀንሕን ብማልያታ ጋንታ ክብርታት ክዓትር ወሰነ። ድሕሪ ዓመታት ናብ ቀዳሚቲ ጋንታ ኣብ ዝደየበሉ ብማልያ ሳንቶስ ሰለስተ ናይ ቻምፒዮንሽፕ ዋናጩ ክዓትር ንከሎም ሓንሳቡን ኣብ ዋንጫ ኮፓ ሊበርታዶርስ ናይ ደቡብ ኣሜሪካ ኢድዋን ቢሮ። ሪያል ማድሪድ ኣብ ነይማር ዝነበረ ኣተኩሮ ስለ ዘይጎደለ ኣብ 2009 ከምኡ 2013 ንምፍራሙ ጭቡጥ ተበግሶታት ወሲዳ ነይራ ክኾነላ ግን ኣይከኣለን። ክቡራት ተኸታተልቲ ንሎሚ ተዳልዩ ዝነበረ ትሕቶ ቅንጥብጣብ ስፖርት ኣብ ዝተዛዝብሎም ኣብ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልና።